እምበር ሌባ ኣትዩ ሕሽኽሽኽ ይብል ኣሎ። እንታይ ሌባ? ግብራ ንስኻ ዝለ ታንኻ ድንጉኻ ጥራሕ ንገረኒ። እሺ ሰላማት ኬፋት ናይ ዩቲዩብ ቻናል ተኸታተልቲ፣ ሃመይ እኒኹም? ደሕና ዲኹም? ከዚ ሌላ ተለመደ ብልዓዊ ድብሎ ዝና ንፍትሕ ብሎ ብሎ ቪዲዮታት ተመሊሰ መፂእ እኒኹ። ናብ ሓደ ኮይና ክሻብ መጨረሻ ፍትሕ ዘለና ላይክ ክንፀንሕ ኢና። እና ሓደሽቲ ዝኾንኩም ሳብስክራይብ ምግባር ላብዚ ሓሪፍ ዝኾነ ቻናል ምቅላቃል ክትኽእሉ ኢኹም። ነባራት ድማ ላይክ ጌርና ናብ ቪዲዮና። እሺ ሌባ ኣትዩ። ፋዘር፣ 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 እምበር ሌባ ኣትዩ ሕሽኽሽኽ ይብል ኣሎ። እንታይ ሌባ? ይሰርቁ ኣለዉ። ኪድ ኣባርሮም። ናበይ ከባርሮም? እንታይ ንስኻ ስሚዕኻ ኢለ። ኪድ እንዳ ንስኻ ባርሮም። ኣንታ ፋዘር፣ ኣነ ዳ ቆልዓ እንድየ። ማንስ ቆልዓ እንድየ? ካብ መን ዳዕለ ኣነስ? ቆልዓ እንድየ ኣነስ። ይንኳሕኩሑ ኣለዉ። እንታይ ኮይኑ ዝንኳሕኩሑ? ኣብ ደገ ዘሎ ሰብ ዘይኸይድ እንታይ ድዩ እዚ? ኣንታ ዝወደይ፣ ኡይ ደደ። እ? ኡይ ደደ። ኣንታ ፋዘር፣ ሰብኣይ የለ ትርኢ ነርካ። ቀትሪ ዳወ፣ ቀትሪ ዳወ ሰብኣይ። ኣነ እየ በለ ሓወይ፣ ክፈቶ። እ? ዋይ፣ እና መኖ ሌባ ከይሕዝ ደይ ትዘንጓሕኩሐኒ። ኣወዳት ግድፉ መፅያ በቃ። መን ሃማየ፣ መን ሃማየ። እንታይ ከውፀልካ ቢቦይ? እ? ክዳንካ? ውይ፣ ሕደግ፣ ሽኮረይ። ሕደግ፣ ማይ ትጫወት፣ ማይ ትጫወት ኢልካ ኣቢኻኒ። ሐዚ ማይ ትለኒ ኣለኻ ላየ። እ? ኣውፅኒ? ቆሪርካ ድዩ? ኧረ ክዳን ቀይር። ትድቅስ ዲኻ እዚ? ቁርሲ ክበልዕ? ቁርሲ መብሊዕካ ኢኻ ዋይ? ምሳሕ ዶ? በቃ ጨርሽ በል። ኧረ ፍጠን ቀይርሉ። ዋይ፣ ሐዚ ከመይ ቆካ? ኣይ፣ ቆልዓ ኮይንካ ትጥቕመጥ ዝበሃል በቃ እዚ ጥቕመካ ጎደካ ይትፈልጥ። መልኻፍ በዝሐካ ኣሎ። ቆንጆ ሽኮሪና። እሺ። ጽብቕቲ። ኣታ ሃኒት ሽኮሪና። ህደ። ህደ፣ ህደ። ሰሪሐሉ ነዚኦም ኣንዚ መድሓኒታ። በቃ ወዳት እያ መድሓኒትኩም። ዋይ፣ ምንም ትገብርሉ። ዋላ ፍቅረኛ ንሃመቶም ነኩ በቃ ማለት እንድሒ ናመልሓስ ሱስ ዳ እኒአዎም እንተኾይኑ እምበይ። ኣጋጣሚ ግን ቅር ከይትብለኩም ኣወዳት። ካብ ስራሕ ትባረር ከለኻ። ኣታ፣ ተላጎርኩም ሽካዕ ኸዚ ደንጒኹም። ኩዚ፣ ተላጎርካ ደንጒኻ ሽካዕ ኸዚ። እሺ። ኣምናዋ፣ 200 ቅርሺ እኮ እያ ጠፊኣትኒ ነይራስ። ላዕሊ ኣለሽኹ እየ ደንጉየ። እወ፣ እስኻማ ይኣምነካ እየ። ችግር የብሉይ። እሙን ሰራሕተኛ። ገብርሃን፣ ንስኻ ኸ ታኾንካ ደንጉኻ? ባይ፣ ኧረ ሕደገና። ኣታ ባይ ባይ ኣይትበል። ገብርሃን፣ ንስኻ ዝለ፣ ታኾንካ ደንጉኻ ጥራሕ ንገረኒ። ናኩዚ ቅርሺ ኣነ እየ ረጊጸያ ነይረ። ውጻእ። ባይ። ጨዋታ ድዩ ወይስ ስራሕ? ኣነ ስራሕ ተሒዘ ሒዘ እየ በቃ ማለት ቀልዲ ምናምን የለይና፣ ንስኹም ትቕልድዋ ኣለኹም። ድንግል ወዲ እኒኦ። ከምቲ ንቡር ጌርኩም ዶ? ጌርናዎ። እሂሞ ድንግል ዶ ጸኒሓትካ? እንድዒ ብኸመይ እሞ ክፈልጥ እየ? እዋ፣ እንተ ኾንካ ደይ ትፈልጥ? ከመይ ገይረ ክፈልጥ? መን ምሂሩኒ? ምሂርካኒ ትፈልጥ ዲኻ? ግደፎ እሞ ደሓን ክሓተካ፣ ለይቲ በኽያ ዶ? በኽያ እወ። እንታይ ምስ ገበርካያ? እዋ፣ ኣነ ደኣ እንታይ ክገብራ ዋላ ሓንቲ፣ ስድራይ ናፊቐ ኢላ በኽያ። ኣንታ እንታይ ዓይነት ድንዙዝ ውላድ እየ ወሊደ? እሞ ደም ከ ደሓን ወጽያ ዶ? ወጽያ እወ። እንታይ ምስ ገበርካያ? ማይ ኣምጽለይ ኢለያ ኣብያትንስ እናምሳረምክዋ ወጽያ። ኣንታ ሓሪረ እምበር ኣነስ ኣብ ካልእ ቦታ ከ ደም ወጽያ ዶ? እህ፣ ወጽያ እወ። ግርም፣ ኣብ ምንታያ? ተዓንቂፋ ኣብ ጽፍራ ደም ወጽያ ነራ ሓደ ግዜ በዚ በረኻ ዘሎ ቦታ። ኣንታ ኣብ ኣካላታ እድብለካ ዘለኹ። ኣንታ ኣቦይ እምባ ኣይፈልጦን እየ ባዕልኻ እንፈትሻ። ኧረ ይሞቸኻ፣ በቃ ምንም ክለካ ይኽእል ኣነ፣ ይሞቸኻ። ኣሕና እኳ ኣይፈለጥናዮ፣ ኣይ ግን ማለት ክበሃል ነረ፣ ነረ ንሰምዕ ኢና። እሺ፣ ኣንሕና ፋሚሊ። ሰላም ዝሓወይ፣ ከመይ ትጸንሕ? ሰላም። እግዚኣብሔር ይመስገን። ንስኻ ዲኻ ፕራይቬት ዶክተር ዝደሊ እዩ ዝበልካ? እወ፣ እወ፣ እወ። ሕማምካ እስኪ ቅልጥፍ ኢልካ ንገረኒ፣ ዘለካ ኢኻ ትመስል። እሺ፣ ሕማመይ ያው ኣብዚ ክሳደይ ይወግአኒ እሞ። ክሳድካ ይወግአካ? እወ፣ መይሹ ከዓ ኣብቲ ከብዲ እግረይ ሃረርታ ይወፅኒ። ከብድኻ እውን ይወግእ፣ ኣመፎ ዘሎ። እወ። እወ፣ ከዚ ደኣ ሒዙካ ዘሎ እንታይ ትገብረለ መስለካ? እዚኣ ብሰዓት 6:30 ናይ ለይቲ ተላዕልካ ማህንጡስካ ትጠስማ ወይ ከዓ ብግንባርካ ታሕቲ ትወስድ። ዋ፣ እሺ። እዚኣ ከዓ ብማይ ጌርካ ብእዝንኻ ትወስዳ ማለት እዩ፣ እታ ከኒና። ሃመይ ኢለ እዚ ከኒና እኮ ሃመይ ኢለ ብእዝነይ ክወስዶ? ዋ፣ ስምዐና እንዶ ንሕና እንዲና እቲ ዶክተር፣ ዋ፣ ወይ ወይስ ክኸድ እኮ ይኽእል እየ ኣነ። ዋ፣ ትኸዲ ኢኻ ምኻድ፣ ምኻድ ክኸድ፣ ትኸዲ ኢኻ፣ ኣይዘካ። ግን ሃመይ ኢልካ ዋላ ሕክምና፣ ሓኪም ኣይኹን፣ ሕክምና ይጠፍአኒ ኣነ እዚ። ሃመይ ኢልካ እዚ መድሓኒት የለን። እንታይ ኢና እሞ፣ እንታይ ኢና እሞ ክንሰርሐሉ ታሕቲ ሓወይ? ምን እኮ በቃ ሕክምና ኢልካ ኪሳራ፣ ኣብቲ ከድካ ኪሳራ ኮይና እቲኣ። ስራሕ ደኣ ኩለና እያ ዝሓወይ። ኣነ እውን ስራሕ ሞይታትና እያ ዘላ። ዋይ ደፋር። ኧረ እዚ ነገር እዩ በቃ ማለት ኣብ ዶክተር ናይ ዋፂ ተብሎ ኣብ ማለት ኣብ ጣፍ ምናምን ይኸድ። ይዋፅ ተለካ በቃ ከም ወቅቱ እዩ። ወቅቱ ብወቅቱ ስለ ዝቀያየር ሕሙም ዝበዝሐሉ መዓልቲ መፂኡ ማለት እዩ። እሺ፣ ሓሊማ እያ። ፈታሕ እያ። ታኻ ተኾንካ ቀርቢ ግፍ የብልካ፣ ንግፍ የብልካ። ኣንታ ፋዘር፣ ሎማዓንቲ ሓያል ሕልሚ እንዲ ሓሊም ሓዲረ። ዋይ፣ እንታይ እሞ ሓሊምካ? ጽቡቕ ይጎረዋ። ሎማዓንቲ ድዮ ጥርሑ እንጀራ እንዳበላዕካ ሓዲረ። ጥርሑ እንጀራ እንዳበላዕካ ሓዲርካ? እወ። በል ደቅስ እሞ ጽባሕ ከምጸልካ እየ። ሃባየ ማለት እዩ። ሕልሚ ብተፀራሪ ንሓስብ ማለት፣ ከዚ ሓሪፍ እንተኾይና እዛ ሕልሚ ማለት ቆንጆ ምናምን እንተኾይና ብተፀራሪ ሓሪፍ ክትመፅእ ኮይና በቃ ብተፀራሪ ምናምን ይሓሳ። ከዚ ላተመርዒኻ ምናምን ወዲ ሕልሚ ሕማቕ እዩ። በቃ ላተመርዒኻ ለለ ብተመሳሳሊ ይሓሳብ ማለት እዩ። እና ከም ትገብሩ ትኾንኩም እስቲ ሓሳብ ኣስተያየት ትብላኩም እዩ ዝመፅሓፍኩም ፋሚሊ። ወንድሜ ይቅርታ፣ ይቅርታ፣ ምን ልታዘዝ? ጥብስና፣ አንድ ጥብስና አንድ ክትፎ። ሁለት ውሃ ከሰው ጋር ነው ብቻ? አይደለም። ብቻ? ከስፖርት ወጥቼ ነው። ሁለት? ለዛ ነው። በቃ እሺ፣ እሺ። ለአንተስ ቶሎ ወንድሜ? በል እሺ። ሻይ። ሻይ? አዎ። ለምን በባዶ ሆድ? ና እሱ ጋር ተቀመጥ። እሱ ሁለት ጥብስ ሊበላ ስለሆነ እሱ ጋር ትበላል። ላስፈቅድልህ፣ ላስፈቅድልህ። እሺ፣ እሺ። አዎ። ወንድሜ። አቤት። እሱ ሻይ ብቻ ልጠጣ ስለሆነ መጥቶ ከአንተ ጋር በቃ ሓሪፍ ዝኾነ ኣስተናጋጅ። እኔ ምን አገባኝ? እኔ እኮ ሁለት ምግብ ያዘዝኩት ስፖርት ስለሰራው ነው አይደለ? ስለ ሰው ምን አገባኝ? ሆቴል አይደለ እንዴ የመጣሁት? እሺ በቃ፣ አይ በኋላ እኮ ና እንብላ ወንድሜ ማለት እኔ አይደለም፣ እኔ ለምን እለዋለሁ? እንደዛ ነው? አዎ አይደለም። በቃ እምቢ አለ። ምን አይነት ሰው ነው እናትህ? እምቢ አለ። በቃ ሻይን አመጣለሁ፣ በባዶ ሆድ ትጠጣለህ። ለአንተ ግን ሄጄ አመጣለሁ። እኮ ቶሎ ብለህ፣ ቶሎ ብለህ አምጣልኝ። እሺ አሁን። ይቅርታ፣ እሺ? አዎ። ይቅርታ። ወይ ፍሬሽ ዌይተር ክኾን እኒአዎ እምበር ኣነ ፍሬሽ ኮይነ ሰሪሐ እየ ዌይተር፣ ግን ከምዚ ኣነ ይገበርኩ። እሺ። ኣነ ናብዚ ቆልዓ እዚ ታሪክ ብጣዕሚ እዩ ዝምችወኒ፣ እስኪ ሓይር ንርኣዮ። ቀል ዓርከይ፣ ዲቫ ዓርከይ። ታማ ሙድ ሒዝካ። እንታይ ኮንካ ሰላም ለይትብልዮ? ስምዐኒ ቃሉ፣ ወይ ለኣየር ወይ ልዝምረፅ። እ? እንታይ ኢኻ ትላኹም ኢልካ? ይርደእኪ ኣሎ ድዩ? ካብ ዓርክኻና ካብ ፍቕረኛኻ እኮ ክምረፅ ትብልኒ ኣለኻ። ከቢድ ምርጫ እኮ እዩ። በቃ ቃላ ዓርከይ ችግር የብሉይ። ሃም ተፍቅራ ስለ ልፈልጠካ ክትስእን ኣይደልን። ዋላ ኣነ ክኸድ እየ። እወ ኽድ፣ ብጣዕሚ ደንጊኻ። ባይ፣ ኧረ። ሓደ ሓደ ጓላት ጽናሕ ዲባ ዓርከይ፣ ለምን እሞ ትኸዲ? እንታይ ክትብለኹም ኢልካ ይርደእኪ ኣሎ ድዩ? ኸዚ ምረፅ፣ ወይ ለኣየር ወይ ለዓርክኻ። ዓርክኻ ምረፅ፣ ኣነ ኣነ። ሚልካ እንታይ ክትኮን ኣለኺ? ተገድድኒ ኣለኺ እኮ ኢኺ። ካብ ክልተ ልፈትዎም ሰባት እኮ ኢኺ ምረፅ ትብልኒ ኣለኺ። ኣይምልከተኒ፣ እዚ ምርጫ ናይኻ እዩ። እሺ፣ እዚ ምርጫ ናየ ተኾይኑ ንዴቭ ዓርከይ መሪፀ። ሓደ ዴቭ ዓርከይ እኮ ምርጫ ለኣቲ ሰብ ይኾነ። ኣብ ሓጎስ ይኾነ ኣብ ሓዘነይ እኮ ስኢኑ እዩ። ለኣኽ እኮ ኸዚ እኮ ይፈሊጠኪ። ካባይ ስለ እዚ መሪፅኻ? ግን እኮ ተፍቅራ ኢኻ። ግን ካባኻ ኣይትበልፅን። ንስኻ እኮ ለኣየ ዓርከይ ከይኮንካ ሓወይ እኮ ኢኻ። ጓደኛዬ፣ ጓደኛዬ፣ ተሓጒሰ፣ ማርያም፣ ካብ ልበይ ተሓጒሰ። ባዕሉ መረፅካ ማለት፣ ኣነ እኮ ለኣ ለይመረፅካ ክብለካ ነይረ እየ፣ ግን ከም ዝሪኣ ኣለኹ ተኾይና፣ ኣይተዋፀካይ። እሺ፣ ፍቱዋት ናይ ዩቱብ ቻናል ተኸታተልቲ፣ ናይ ሎማዓንቲ ቪድዮታትና እዚኦም ይመስሉ ነይሮም። ኣብ ቀጻሊ ብልዓዎ ድፍሸኽ ብለብሉ ቪድዮታት ክሻብ ንራኸብ፣ ክሻብ ሽዑ ላይክ፣ ሸር፣ ሳብስክራይብ ምግባር ከይርሳዕ እና ሓሳብ ኣስተያየትኩም ኣብ ኮሜንት ምጽሓፍ ከይትርስዑና። ይመችኩም ደቂ ዓበይቲ። ሸብሸብ።